ሰላም ሰላም ና ዜና ትግርኛ ተኸታተልቲ፣ ሀመይ እኒኦኹም ደቂ ትግራይን ፈተቱ ትግራይን? ንትፈልጡን እኳ ትፈልጡን ኢኹም፣ ለይትፈልጡን ኢለ ሳብስክራይብ ምግባር ላው ዝነበርኩዎ ቦታይ ኣበረታትዑኒ ደቂ ዓደይ፣ ሀም ለይተሕፍሩን እኳ ይፈልጥ እየ። ሎማዓንቲ ሕፅር ሕፅር ዝበለ ሓደሽቲ ብጣዕሚ ደስ ዝብላ ዜናታት ኣለዋኒ፣ ተመልከትዎ። ዓወትን ውዕሎን ጀጋኑና። ኣብ መቐለ ናይ ሰዓት ገደብ ተመሓይሹ ህንደይ ከም ዝኾነ ስፍሕ ብዝበለ ክንሪኦ ኢና። ናይ ኣብዪ ወታደር ናብ ገጠር ኣይንወፅን ኢሎም፣ ልምንታይ ክንሪኦ ኢና። ሱዳን እርማጮ ተቖጻጺራ፣ ስፍሕ ብዝበለ ክንሪኦ ኢና። ቅድሚ ሱ ምርኣይና እዚ ዜና ግን ሓንቲ ደስ ትብል ግጥሚ ኣላትኒ፣ እሳ ከስምዐኩም፣ የቐኒለይ። ስርቂ ከም ኤርትራ፣ ሓሶት ከም መሽረፈት፣ ጅግነት ከም ትግራዋይ፣ ቅንኢ ከም ኣምሓራይ፣ ጎረቤት ከም ሱዳን ፈጺሙ ኣይርከብን። ሓቀይ ዶ ደቂ ዓደይ? ትግራይ ትዕወት። ናይ ሱዳን ጦር ኣርማጭሆ በጺሑ። ብጠቅላይ ሚኒስተር ኣብይ ኣሕመድ ግብዣ ናይ ኢትዮጵያ ግዝኣት ዝወሰደት ሱዳን ኣርማጭሆ ምብጻሓ ናይዚ ቦታ ነበርቲ ገሊጾም። ናይ ጀርመን ድምፂ ሬድዮ ከም ዝዘገቦ ጦርነቱ ፈሪሖም ንዝተፈናቐሉ ናይ ምዕራብ ጎንደር በዝሒ ከም ዝወሰኸ ተናጊራ። ናይ ሱዳን ተዓጠቕቲ ዘፈናቐሎም ሰባት እውን ዝኣክል መጽንሒ ቦታ እውን ከም ዘየግነዩ ሓቢራ። ናይ ሱዳን ተዓጠቕቲ ዘፈናቐሎም ናይ ምዕራብ ኣርማጭሆ ልዕሊ 1800 ሰባት ተፈናቒሎም ኣብ ምድረ ገነት ዝበሃል ቦታ ከባቢ ዓሪፎም ኣለዉ። ናመን ኣዴታት ደኣ በኼን ቀርያ? ረእይዋ እምበይስኹምለ። ድል ትግራይ ሕዝለ፣ ድል ሃገረ ሱዳን፣ ድል ሃገረ ትግራይ። መከላከያ ኢትዮጵያ ናብ ገጠር ምውጻእ ፈሪሑ። ብዕለት 24 ወርሒ 5 2013 ዓመተ ምህረት ኣብ ከተማ ኣክሱም ናብ ዓዴት ዝኸይድ ዝነበረ ሻምበል ሙሉእ ልሙሉእ ከም ዝተደምሰሰ ይፍለጥ። በዚ ምኽንያት ድማ ኣብ ከተማ ኣክሱም ዝርከብ ጽግዕተኛ ሰራዊት ኣብዪ ገጠር ወፂኹም ተቓለሱ ተባሂሎም ዋ ኖኖ ኣየዋፀናን ኢሎም ኣለዉ። ንሕና ንከተማ ሓሉ ኢና ተባሂልና እምበር መኣዝ ገጠር ወፂኹም ተቓለሱ ተባሂልና ኢሎም ኣለዉ። ናይ መቐለ ሰዓት ሕላፊ ተናዊሑ። ናይ ኣብዪ ሰራዊት መቐለ ከተማ ካብ ዝቆጻጸረት ሒዙ ካብ ሰዓት 12 ሕላፊ ዝተረኸበ ናይ መቐለ ሰባት እናተቐተለ ከም ዝጸንሐ ንፈልጥ። እዚ ከምዚ ኢሉ እንዳሃለየ ል3 ወርሒ ጸኒሑ። ሰዓት ሕላፊ ንዝተገነየ ናይ መቐለ ሰብ ነዋሪ እናተቐተለ ከም ዝጸንሐ ንፈልጥ ኢና። ካብዚኦም ሓደ ደሞ ዳዊት ከበደ ዝበሃል ጋዜጠኛ ኣብ መቐለ ከተማ ሰዓት ሕላፊ ብምባል ምስ ሓደ ዓርኩ ዝተረሸነ ምዃኑ ንፈልጥ። ሕዚ ዝተሰምዐ ዜና ግን ናይ ንጹሃን ሰባት ምሟት ኣመልኪቱ ኢሎም ካብ ሰዓት 12 ዝነበረ ሰዓት ሕላፊ ናብ ናይ ምሸት ሰዓት 2 ከም ዝተመሓላለፈ ንፈልጥ። ዓወትን ውዕሎ ጀጋኑ ትግራይ። ጀጋኑ ሓይልታት ምክልኻል ትግራይ ኣብ ዝተፈላለየ ግንባራት ብደው ቅያ እናፈጸመ ይርከብ። ሎሚ ኣብ ግንባር ማእኸል፣ ግንባር ደቡብን ደቡብ ምብራቕን ሰፋሕቲ ዓወታት ዓቲሩ ንህዝብና ደበስ ኮይኑዎ ኣሎ። ግንባር ማእኸል ነበለት። ኣብ ነበለት ጀጋኑ ሓይልታት ምክልኻል ትግራይ ካብ ትማሊ ምሸት ጀሚሩ ብዝወሰዶ በርቃዊ መጥቃዕቲ ልዕሊ 884 ወታደራት ኤርትራ ተማሪኾም፣ ቁጽሮም ንግዚኡ ዘይተፈለጠ ድማ ተደምሲሶም፣ ዝተፈለየ ዕጥቅታት እውን ተማሪኹ ኣሎ። ግንባር ደቡብ ፊናርዋ። ሎሚ ኣብ ፊናርዋ ዝወዓለ ኲናት ብርክት ዝበለ ፎጣ ለባሽ ተደምሲሱ፣ ልዕሊ 621 ፎጣ ለባሽ ድማ ተማሪኹ እዩ። ብተወሳኺ ኣብዚ ኲናት ኣርባዕተ ፓትሮላትን ሸውዓተ ኦራላትን ተቓጺለን እየን። ማይ ማዕዶ። ኣብ ግንባር ማይ ማዕዶ ድማ ብርክት ዝበሉ ዕሱባት ወታደራት ኣብይን ፎጣ ለባሽን ብሓባር ዝተደምሰሱሉ እንተኾኑ፣ እቲ ምክትል ኣዛዚ ናይዚ ግንባር እውን ተቐቲሉ። ብተወሳኺ ድማ ኣብ ሰለስተ ኦራላት ዝነበሩ ወታደራት ኩሎም ኢዶም ሂቦም። ዛታ። ሎሚ ኣብ ሰቆጣ ተበጊሱ ድጋፍ ክህብ ናብ ዝተፈላለየ ግንባራት ደቡብ ዝጓዓዝ ዝነበረ ሓይሊ ጸላኢ ኣብ ከባቢ ዛታ ምስ በጽሐ ሓየት ረኺብዎ። ጸላም መዓልቲ ኣውዒልዎ ኣሎ፣ ሓመድ ገይርዎ። ኮረም። ኣብ ኮረም ንኣንፈት ምዕራብ ኣብ ዝርከብ ከባቢ ኣወንዳ ጀጋኑና እስክስ እናበሎም ዘምሰዩ እንተኾኑ፣ ሕዚ እውን ጉማየ እዩ ዘብሎ ዘሎ። ደቡብ ምብራቕ ዓዲ ጉዶም። ሎሚ ካብ ዓዲ ጉዶም ንኣንፈት ምዕራብ ኣብ ዝርከብ ከባቢ ናይ መዳፍዕን ከበድቲ ብረትን ልውውጥ ተኩሲ ኣሎ። ዕላምኡ ኣለና ንምባል ኣብቲ ህዝቢ ራዕድን ምፍጣር እዩ እምበር ወገን ካብኡ ትሒም ኣይበለን። ሳምረ። ኣብዚ ሳልስቲ ኣብ ዝተኻየደ ኦፕሬሽን ሳምረ ካብ ዕስለ ወረርቲ ሓራ ወፂኣ ኣላ። እስኪ ኩላትኩም ነዞም ምዑታት ተጋሩ ድርብ ስረ ዓጢቖም ንኹሉ ክኢሎም ንህንጸት ሪፐብሊክ ዓባይ ትግራይ ነጻነት ህዝብን ዝኳሽሑ ዘለዉ ናይዚ ዘመን ኣሉላታት፣ ስሑላት፣ ሓየሎማት፣ ማርታታት፣ ስዩማት እስቲ ክብሪ ሃውለይ ጀጋኑና። ገና ረመጽ ክትኾኖም እያ መሬትና ሻላቶም ጀጋኑ ህዝብና። ዕለት 28 ወርሒ 5 2013 ዓመተ ምህረት። ኣብ ከባቢ ዓዲግራት ሓደ ናይ ሻዕብያ ክፍለ ጦር መራሒ ምስ ሙሉእ ዓጀብቱ ካብዚ ዓለም ኣሰናቢቶምዎ ኣለዉ። ጅግንነትን ቆራጽነትን ህዝቢ ትግራይ። ትግራይ። ኣብ ከባቢ ዓዲግራት ሓደ ናይ ሻዕብያ ክፍለ ጦር መራሒ ምስ ሙሉእ ዓጀብቱ ካብዚ ዓለም ኣሰናቢቶምዎ ኣለዉ። ጅግንነትን ቆራጽነትን ህዝቢ ትግራይ።